ስመይ ሀብታሙ መንገሻ ኣብ ክልል ትግራይ ወረዳ ራያ ኣላማጣ ናይ ጣብያ ጥሙጋ ናይ መስኖ በዓል ሞያ እየ እንትኾን ኣብ ጣብያና ብቋሚ ተኽሊ ተወድዮም ካብ ዝሰርሑ መናእሰያት ሓደ ወጣት ጥጋቡ ዳኛው ዝበሃል ናብኡ ሒዘኩም ክኸይድ እየ። ደህና ዋልካ ጥጋቡ ዳኛ? ሰላም ዶ? ኣመያ ዳሕና ዲኻ? ስራሕ ሓመይ? ዳሕና ዲኹም? ማሕበሩ ሓመይ እና? ዳሕና ልማዓንቲ ድመፃኽዎ ጥጋቡ ዳባኻቱም ኣብ ጣብያ ጥሙጋ ብመስኖ ተጠቐምኩም ቋሚ ተኽሊ ኣብ ምልማዕ ትርከቡ ወጣታት ዘለኩም ተመክሮ ንጎረባብቲ ወረዳታትና ዘለኩም ተመክሮ ንምክፋል ፍቓደኛ ዲኻ? ኣነ ንማሕበረይ ብጣዕሚ ዝግጅ እየ። ያው ዝሮ ዝሮ እቲ ማሕበር ብቋሚ ተኽሊ ብምስራሕ ዝዘጋጀየ ስካዕ ስለ ዝኾነ ዝመፀ ንሕቶ ኩላ ክምልስ ዝግጅ እየ። ብጣዕሚ ፅቡቅ። ሕዚ መስኖ ተጠቐምካ ቋሚ ተኽሊ ምልማዕ ማለት እንታይ ከም ዝኾነ ንካልእ መናእሰይታት ዘለካ ተመክሮ እስቲ ግለፅ ኣለና። ቢያዝ መስኖ ማለት ያው ብቋሚ ተኽሊ መስርትካ ኢኻ ኣብዚ ብናይ ዘበናዊ መስኖ ኣይተይኮነስ ዘ ቋሚ መስኖ ኢና እኒሄና። ካብ ካብቲ ቋሚ መስኖስ ብኣትክልቲ ብቋሚ ተኽልን ብካልኣት ፍራምረ እዚ ልበዓል ሓ ጎመን፣ ትማቲም፣ ሽንጉርቲ ምናምን ውሽጢ ውሽጢ ያው ካብ ዓመት ክልተ ግዜ ሰለስተ ግዜ ኣርባዕተ ግዜ ላምረትናሉ ኢና እኒሄና ማለት እዩ። እዚ ነገር እዚስ ብጣዕሚ ዓብዪ ለውጢ ዝነህወን ዝሐሸ ሓጋ የለ ክረምቲ የለ ዝሐሸ ለውጢ ድታምፀሉ ግዜ ማለት እዩ። ፅቡቅ። ሕዚ መስኖ ማለት ክረምቲ ሓጋ ዘይብካ ብዓመት ሰለስተ ግዜ ምምራት ከም ዝንኽእል ጠቕስካልና ኣነና ዝጠቕስካልና ኣነካ ማለት እዩ። ሕዚ ድታርእየና ተመክሮኻ ኣብተን ቋሚ ተኽሊ ፓፓየ ህንደይ ብህንደይ ሜትር ካብ ተኽሊ ናብ ተኽሊ ካብ ሓንቲ እንታ መስመር ኣብ ሁለተኛ መስመር ሃመይ ኣብልና ምንተክላ እቲ ልምድኻ ታርእየና ያኻ ማለት እዩ። ፅቡቅ። ኩነታቱ እቲ ኣሰራርሓ ከመይ ከም ዝስራሕን ብምንታይ ማቴርያል ከም ዝስራሕ እቲ ማቴርያል ሕዘ ካርእየካ እዩ ማለት እዩ። እሺ። ማለት እዚ ላመዳ እዩ፣ እዚ ድማ ዛቢያ እዩ ዝበሃል። ብዙ ዓይነት መሳርያ ኢና ኣብዚ እኒያ ምርቲ ዘርኢ እቲ ችግኝ እዩ። ኣብ ካብቲ ችግኝ ድማ እቲ ናይ ኣትክልቲ ሽሙ ድማ ማራዶን ዝበሃል ዘርኢ ካብኡ ፓፓየ እቲ ችግኝ ፓፓየ ካብኡ ተወሳኺ ማራዶን ዝበሃል ዘርኢ ማለት እዩ። እንታይ ዓይነት ዘርኢ? እዚ ላመዳ እዩ፣ እዚ ድማ ዛቢያ እዩ። ያው ነቲ ችግኝ ዘድልየኒ ማቴርያል ኣዘጋጀ እኒኹ ማለት እዩ። ሕዚ ጥጋቡ ኣምጥሪ ላኻየን ፓፓየ ኣዕረፍካ ናኻ ማለት እዩ። እዘን ፓፓየ እንታይ ዓይነት ዘርኢ እዩ መርፅካ ዝናኻ ማለት እዩ? ድምትኻል እንታይ ዓይነት ዘርኢ ፓፓየ ኣምፅኻ ዘለኻ? ዓለት እዩ ያው ማራዶን ዝበሃል ዓለት እዩ። ያው ንንሕድሕዱ ብክልተ ክልተ ሜትሮ ዩ ድትካል ያው እዚ ዝመስል ዘርኣ ተኽልቲ እኒሄና ማለት እዩ። ሕዚ እቲ ኣቕሓ ርኢና የነና ኣብ ኣከባቢና ብቐልሉ ክርከብ ዝኽእል ኣቕሓ እዩ። ችግኝ እውን ኣቕረብካ ኣለኻ፣ ማንም ሰብ ክረኽቦ ይኽእል እዩ ችግኝ። ካብ ተኽሊ ናብ ተኽሊ ዘለዎ ርሕቐት እታ ጉድጓድ ክንደይ የናይ ርሕቐት እታ ጥልቐት ክንደይ ከም ትኾን ታርእየና ዶ ትኽእል? እሺ፣ ካርእየ ክትኾነ እዩ። እዚ ካብ ተኽልና ተኽሊ ክንደይ ብክንደይ እርምጃ ከም ዝትከል ካርእየኩም እየ ማለት እዩ። ፅቡቅ። ሓደ ክልተ ማለት እዩ። ኣብዚ ንኩዕት ኣብዚ ከምዚ መዘጋጀይቲ ጉድጓድ እዚ ጥልቐቱ ግን ህንደይ ንገብሮ ማለት እዩ? ቢያንስ ካብ ግማሽ ሜትሮ ከባቢ ክንገብረ ንህና ማለት እዩ። ንምንታይ ካብ ሓንቲ እንታ ተኽሊ ናብዛ ሁለተኛ ተኽሊስ ክልተ ሜትሮ ዝገበርናሉ እቲ ረብሓታይ ማለት ሓደ እቲ ኦምስ ጠንዘል የብሉ እዩ ናብዚ ናብዚ ይኸይድ ማለት እዩ። ጨንፈር የብሉ ማለት እዩ? ጨንፈር የብሉ። ጨንፈር ስለ ዘይብሉ ናብ ካብ ክልተ ሜትሮ ንላዕሊ ተተኽልካዮ መሬት ክሻምሐካ እምበር ዝገብረልካ ለውጥ የብሉን ማለት እዩ። ፅቡቅ እዩ። እዚ እዛ ማለት ያው ሓደ ኩርናዕ ማለት ብዚ ዓቐኒና ንዕቅንና እዮ። እቲ ዕቀና ድማ ናብ ጎኒ ሓደ ኩርናዕ ናብ ጎኒ እውን ብዚኣ እውን ሓደ ኩርናዕ እያ ንታሕቲ እውን ከምኡ እዩ ማለት እዩ። እቲ ጥልቀቱ ማለት እዩ ካብኡ ብዚ መሰረት ኢና እናዘጋጀቲ ጉድጓድ ማለት እዩ።
ኣዚ እዚ ሓመድ ማለት እዩ ናይ መጀመርያ ኣብ ላዕሊ ዝርከብ ሓመድ ናብዚ ኣውፅና የለና፣ እቲ ብታሕቲ ዝርከብ ደሞ ብታሕቲ ገብርና የለና። ሕዚ ናይዚ ጥቕሚ እንታይ እዩ? ማለት እቲ ናይ ላዕለዋይ ሓመድ ማለት ልሙዕ ሓመድ ማለት እዩ። ዝተፈላለዩ ክስታያት ስለ ዝነህዎ ካብዚና ኣልዕልና እዚ ናይ ውሽጢ ሓመድ እዩ። እዚ ድማ ናይቲ ላዕለዋይ ሓመድ እዩ። ያው ክፍለይ እነሆዎ ትፈልዩ ናብቲ ችግኝ ትትከሎ ጎና ጎኒ ሓመድ ያቲ ማለት እዩ። ድሕር እዚ ደሞ እቲ ናይ መጨረሻ ብታሕቲ ዘሎ ሓመድ ንጥቀም ኢና ማለት እዩ። እቲ መሬት ልሙዕ እዩ ዝነሆቲ እወ ኩነታት ዝነሆቲ ኩነታት እውን ያው ፅቡቅ እዩ ስለ ዝነሆ ያው ከምዚ ኣብነታ ናይ ማእኸልታ ናይ ችግኝ መእተይ ንኩዕታ ኢና ካብ ኣብ ስዋዓትና ያው እታ ችግኝ እውን ኣምፅና ንእተያ ማለት እዩ ናብታ ጉድጓድ ማለት እዩ። ብጣዕሚ ፅቡቅ። እቲ ሓመድ ግን ናይ መስኖ ሰለስተ ግዜ ምልማዕ ሃምድ ከኣል ሸዓት ሃምድ ገለፅናዮ። ብጣዕሚ ፅቡቅ ማይ ንህኩም ማለት እዩ። ዝሐሸ ማይ ንህና ያው ሓጋይን ክረምትን ኢና ንጥቀመሉ ኩሉ ሻዕያ ኢና ንጥቀም። ካብ ዓመት ኣርባዕተ ሰለስተ ግዜ ዝነምርት ኢና ማለት እዩ። ካብኡ ያው ንፍታ ሓመድ ኣትና ንህና ብላዕሊ ዝነበረ ሓመድ ነቲ ልሙዕ ሓመድ ናፍታ ችግኝ ኢና ንኣትዮ ማለት እዩ። መጀመርያ ንኣትዮ ማለት እዩ። ከምኡ ንኣትዮ ያው እታ ችግኝ እውን ከምዝላ እኒሃ እያ። ያው ከምዚ ጌርና ብኢድና እውን ጠባቅ ጠባቅ ናብለሉ ማለት እዩ። ምክንያቱ ማይ ተኣትሎ መዓልትስ ማይ ውሕጅ እቲ ማይ ተኣትለካ ማለት ንታሕቲ ከይሰርግ ማለት እዩ። ስሩ ከያፍርሶ ብኢድካ ብደሚ ጌርካ ፀቕፀቕታ ብሎ ማለት እዩ። ካብኡ እቲ ችግኝ ተተኸሉሉ ማለት እዩ። ብጣዕሚ ፅቡቅ። ድሕር ሕዚ ያው ተኽልና ኣነና ቀለበት ኢና ናዘጋጀየሉ ማለት እዩ። ንማይ ርና ናይቲ ማይ ምዕቆር ዝኸውን ነቲ ችግኝ ዝኣኽሎ ማይ ክጠልብ ያው ዙርያ እታ ችግኝ እውን ከምዚ ነሐቅፋ ኢና ኣብዚያ ዙርያ እዚኣ ማይ ተዓቁር እያ ማለት እዩ። ካብቲ ዓቐን ዝላዕል እንተኸይሩ ፀገም ክፈጥረላ እታ ችግኝ ማለት እዩ። ምክንያቱ ካብ ዓቕሚ ላዕሊ ንድሕር ሰብ መስተ እውን ወስዱ ያው ምድቃሲ ዝኸውን ኩሉ ብመጠን እዩ ክኾን ዘለዎ ማለት ስለ ዝኸውን እታ ማይ እውን ብዓቐና ብመጠና ብዝያላ ሰተየ ዝፀንሕ እላ ወስኸት ኣብ ወርሒ ኣብ ክልተ ወርሒ ኣብ ሰለስተ ወርሒ ናይ ቆፅሉ ስፍሓት ላሃለ ብቆፅሉ ስፍሓት መሰረት ቀጥታ እቲ ቀለበት እውን ላቐፅልካ ኢካ ትኸይድ ያስፋሓየ ትኸይድ ማለት ትኸዲካ ማለት እዩ። እቲ መጠን ናይ ማይ ያጨመረ ስለ ዝኸድ ናይ ማይ መጠን እውን ናይ ማይ ድሌት እውን ላሰፍሐ ስለ ዝኸሎ ላስፋሓካ ኢካ ትኸድ ማለት እዩ። ብጣዕሚ ፅቡቅ ፅቡቅ። ጥጋቡ ሕዚ ብመስኖ ምልማዕ ከረምቲ ሓጋይ ዘይወካ ዓመት ሙሉእ ምልማዕ ከም ዝከኣል ገልፅካ ኣለና ኣለና። ካብ ተኽሊ ናብ ተኽሊ 2 ሜትር ርሕቕና ሓንቲ እንታ ተኽሊ ናብ ሓንቲ እንታ ተኽሊ 2 ሜትር ርሕቕና ከም ዝትከል እውን ኣሪእካ ኣለናኻ። ድሕር ምትኻል እንታ ተኽሊ ዘድልዩ ኣተኻኽላ እውን ኣሪእካ ኣለናኻ። ካብ ንጎኒ ሓደ ኩርናዕ ጥልቀት እውን ሓደ ኩርናዕ ገብርካ ተኽልካ ያለኻ። ኣብ ቋሚ ተኽሊ ኣብቲ ካብ መስመር ናብ መስመር ዝተፈላለዩ ኣሕምልቲ ምትኻል ከም ዝከኣል ምልማዕ ከም ዝከኣል እውን ገልፅካ ኣለና ኣለኻ። ድሕር ምትኻል ንታ ተኽሊ ዘድሊ እንክብካቤ ማይ ከመይ ከምናስትያ እዚ እውን ታርእየና ትኽእል ዶ? ወራኪም ማለት ተኽልቲ ያው እዛ ተኽሊ እዚኣ ተኽልና እያነና እዛ ድልያ ንክብካቤ ቢያንስ እቲ ከባቢ ክስኳስ እውን የድልያ እዩ። ካብኡ እውን እኹ ዝኾነ ማይ እውን የድልያ እዩ። እቲ ማይ እውን እንዳስተና ያው እናኮስኮስና በየ 15 መዓልቲ ወይ ድሞ ወይ 12 መዓልቲ ታስትያታ ቸጊኝ ካብኡ ዝሐሸ ደረጃ ይበፅሕ ማለት እዩ። ወዲያውን ካብ ዝሐሸ ኮይኑ ናብ 9 ወርሒ ከባቢ ትኸውን ፍርያት ይጅምር ማለት እዩ። ዝሐሸ ነገር ኢኸትለካ ዩ ኮምበስቶ መዳበርያ ተወ ዝተለኸላለየ ኣብ ልዕለ ያው ላወስኻ ዝርያው ካብዚ ዓንተ ከምዝገለ ዝኽዎ ዝርያ እውን ላስፋሕካ ኢካ ትኸይድ ያው ብቲ ሓንቲ ኩርናዕ እንተይኮነ ትቕመጥስ ናብዚኣ ናብዚኣ ሓንቲ ኩርናዕ እናየኒና ካብኡ ዝርያ እውን ላሰፍሐ ዝኸድ ከምቲ ቆፅሊ ዝሰፍሐሉ ከምዚ ዓበይቲ ዝነይዎ ከምኡ ኮይና ላሰፍሐት ኢካ ትኸይድ ማለት እዩ። ትሰፍሐተላ ያው ግዴታ እዛ ድልያ እኹ ዝኾነ ማይ ያድልዮ እዩ ብቲ ብስፍሓቱ ልክዕ ብኡ መፅረት ያው ነዛ ችግኝ እዚኣ ኣንክብካ እውን ያድልያ እዩ ማለት እዩ። ከም ህፃን ቆልዓ እዩ ችግኝ ማለት ማለት እዩ። እሺ፣ ቀጥታ ሕዚ ናብታ ማይ ምስታይ ንኸደና ማለት እዩ።
ነገሩ ያው ናታችሁ ይወርዳል ማለት ነው። አሁን ማይ ወስድ ነው ማለት ነው። አፍታችሁ ቪዲዮ ስራና ማለት ነው። ተማ እንደዚህ መሰረት ያው ማፍታን ቺግን ወስዶ ታን ቺግን ዛ አህላማ ይረሃለ ማለት ነው። አንተው ከሚ ከምዝትከል አሪካና ነሃ ማለት ቡሞስኖ ከሚ ምልማዕ ከምዝከአል ናይ ሞስኖ ጠሚ ከምዝሪ ለናዮ በጣም ጽቡቅ ዝኾነ እቤት ዘለዎም ፓፓየታት ሪኢ ኣለና። ድሕር ሕዚ ከምዚ ካብ ዝወፅሑ ድሓረ እንታይ ዓይነት ክንክን ከም ዘለዎም ዝትገብርዎ ክንክን እንታይ ከም ዝኾነ ትገልፀልና ዶ ትኽእል? ዙርያው ይኽስኸስ እዩ። እንደገና እቲ ከባቢ እውን ፅሬት ክህልዮ እኒሄዎ። ፅሬት ዝሓለየ ክኸውን እዩ። ካብኡ ዝተረፈ ድሞ ያው መርጨታት እውን እኒሄዎ እዩ። ንመከላኸሊ ማንኩዜ ምና ንጥቀም ካብኡ ሕማም ትሕዘ ሎ ደሞ ኣረ ናይ መድሓኒት ዓይነት ድዩ? ናይ መድሓኒት ዓይነት እኒሄዎ ዩ። ካልእ እሱ ክንረፅፅ ኢና ኢና ማለት እዩ። በየ እንደይ መዓልቲ ኣፈላለያ ማይ ታስትይዎ? ቢያንስ ማይ ድና ስትዮ ያው 15 መዓልቲ ሓደ ግዜ እናስትዮ ኣለና። ያው ማዩ ብቲ ቆፅሉ ዝነህቦ ክቢ ዓቐን ያው ብኡ መሰረት ኢና መልእና እናስትዮ ማለት እዩ። ብጣዕሚ ፅቡቅ። ካብኡ ተወሳኺ እውን ያው ኮምበስት እውን መዳበርያ እውን ያው ብዝሕ ሸ መሰረቱ ንጥቀሞ ኢና ማለት እዩ። እዚ ተኽሊ እዚ ማለት እዩ ብማሕበር ተደራጅኹም ብመስኖ ቋሚ ተኽልታት ብምልማዕኹም ዝረኸብኹሞ ጥቕሚ እንታይ ኣሎ? ንካልእ መንእሰየ ዘለኩም መልእኽቲ እንታይ እዩ? ማለት ብማሕበር ትወድብና ብምስራሕና ብጣዕሚ ዓብዪ ረብሓ ኣለዎ ማለት እዩ። ቢያንስ ዝሐሸ ብመንግስቲ እውን ብካልኣት እውን ብጣብያ እውን ዝሐሸ ድጋፍ ይግበረልካ እዩ ማለት እዩ። ከም ድጋፍ መሰረት እውን ማለት እዩ። ካብኡ ካብቲ ረብሓ ድማ እቲ ቋሚ ተኽሊ ተኽልና እኒሄና። ካብቲ ቋሚ ተኽሊ ትርለኹም ይኹም ፍርያት ፈሪዩኒ ያው ቢያንስ ንኪሎ 8 ቅርሺ ኢና ንሸጦ ማለት እዩ። ንሓንቲ ኪሎ ማለት እዩ ቢያንስ ልዕሊ 70 ሽ ከባቢ ንባንኪ ዕቋር ንህና ማለት እዩ። ካብኡ ንካልእ ወጣታት ድማ ብዙሕ ትምህርቲ ቤት ኮይንና ንህና ማለት እዩ። ቢያንስ ኣብዚ ከባቢዚ ካልኣት መንእሰይ እውን ካብ ኣና ብምርኣይ ዝትወደብኒ እዩ። ብዙ ዓይነት ግዛዕ ዝትወደብኒ እዩ። ገና ያው ተወሰነ መዓልትታት እዩ ዝገበሩ ብዓመታት ብወርሓት ከባቢ ዝቁፀር እኒሄዎም። ካብኡ ካልእ ወጣት ድማ ካብ ኣና ከምዚ ምርኣይ ትወዲ ከም ስራሕስ ዝሐሸ ሓይሊ ምዃኑ ክርኢ እኒሄዎ። ክለተኛ ድሞ መንግስቲ እውን ያው ድጋፍ ይገብረሉ ማለት እዩ። ብዝሐሸ መልክዑ መንግስቲ ደግፍዎ ናብ ዝሐሸ ደረጃ ክበፅሕ ብጣዕሚ ክትትል ይገብሩ ኣሎ ማለት እቲ ከምዚ ዝስቕሉ ኣብ ካልእ ገለታት ዝውዕል ወጣት ዝሐሸ ኮይኑ ተደራጅዩ ናብ ስራሕ ክኣቲ እነሆ ዝብል መልእኽቲ እነኒ ማለት እዩ። መንእሰይ ጥጋቡ እዚ ዝመስል ተደራጅኹም ብጣዕሚ ፅቡቅ ዝኾነ ልምዓት ከም ዝተልምዑ ስፍሕ ዝበለ መረዳእታ ስለ ዝሃብካኒ ብስመይን ብስም ወረዳይን ካመስግነካ ብጣዕሚ ይፈቱ። ኣብ ክልል ትግራይ ወረዳ ራያ ላማጣ ኣብ ጣብያ ጥሙጋ ብማሕበር ተደራጅዮም ብናይ መስኖ ልምዓት ቋሚ ተኽልታት ዘልምዑ ናይ ራእይ ልምዓት ማሕበር ናይ ልጥጋቡ ዳኛው ማሕበር ዝነበረ ትምህርቲ ኣብ ቋሚ ተኽሊ ንምትካል ዘድልዩ ዝበሃሉ ነጥብታት ብተግባር ዝረአናዮም። ንምሳሌ ሓደ ተኽሊ ንምትካል ካብ ተኽሊ ናብ ተኽሊ ዘለዎ ርሕቐት፣ ንተኽሊ ጉድጓድ ዘድልዮ ርሕቐት፣ ንምሳሌ ካብ ተኽሊ ናብ ተኽሊ 2 ሜትር ርሕቐት ከም ዘድሊ፣ ናይታ ጉድጓድ ጥልቀት ሓደ ኩርናዕ፣ ናይታ ጉድጓድ ስፍሓት ሓደ ኩርናዕ ከም ዘድሊ ርኢና ንህና ማለት እዩ። ድሕር ሕዚ እዞም ወጣት ማሕበራት ንካልእ ወረዳታት መርኣያ ኮይኖም ፅቡቅ ስራሕ ኣብ ምስራሕ ከም ዝርከቡ ርኢና ኣለና ማለት እዩ። ኣብ ዝተፈላለዩ ወረዳታት ዘለኹም መንእሰይ እናዚኦም ፅቡቅ ተመክሮ እናርአኹም ምሃም ዝፀናሕኹም ዝፍለጥ ኮይኑ ንኣታቶም ኣሰር ተኸትልኩም ኣብ ከባቢኩም ዘሎ ናይ መስኖ ማይ ኣብ ጥቕሚ ንክታውዕሉ ብዛ ኣጋጣሚ መልእኽተይ የመሓላልፍ ይቀኒየለይ።
Thank you.